ሰላም ጥዕና ይሃበልና ዝኸበርኩምን ዝኸበርክንን ኣፍቃሪ ስፖርት። ብምኽንያት ዓወት ዳንኤል ኣብርሃም ኢራብን ጴጥሮስ መንግስትን እንቋዕ ሓጎሰና እናበልና፣ ኣብዚ ናይ ሎሚ ሰሉስ 8 ነሓሰ ኣብ ውድድር ሱፐር ሻምፒዮን ዓለም ዘድሃበ ሰሙናዊ ናይ ስፖርት መደብና፣ ነዚ ዓወታት፣ ንተሳትፎ ኤርትራ ኣብዚ ውድድር እዝን ምስኡ ዝተኣሳሰሩ ጸገማትን ንውድድር ጽርግያ ምድብ ሲኒየርን ክንምልከት ኢና። ክሳብ መፈጸምታ ክትከታተሉና ብኽብሪ ንዕድመኩም። ሱፐር ሻምፒዮን ዓለም ዝብል መጸውዒ ስም ዝተዋህቦ ብዓይነቱ ፍሉይ ዝኾነ፣ ኣብ ታሪኽ ንመጀመርያ ግዜ ን13 ዓውድታት ቅድድም ብሽክለታ ጠርኒፉ ኣብ ከተማ ግላስጎው ስኮትላንድ ዝካየድ ዘሎ ውድድራት ሻምፒዮን ብሽክለታ ዓለም ዝሓለፈ ሓሙስ 3 ነሓሰ 2023 መጋረጅኡ ኣብ ዝቐንጠጠሉ፣ ኤርትራዊ ኔዘርላንዳዊ ዳንኤል ኣብርሃም ወይ ከኣ ዳዊት መሓሪ ኢራብ ካብ ምድቡ ቀዳማይ ብምውጻእ ዘውዲ ሻምፒዮን ዓለም ደፊኡ። ሓንቲ እግሩ ብግቡእ ዘይማዕበለት ብምዃና፣ ዝወሓደ ስንክልና ንዘለዎም ተወዳደርቲ ኣብ ዝሓቆፍ ምድብ ቅድድም ብሽክለታ ፓራሳይክሊንግ ደቂ ተባዕትዮ C5 ዝተሰለፈ ኢራብ፣ ነቲ ኣብ ትራክ ዝተሰላሰለ 15 ኪሎ ሜተር ወይ ከኣ 60 ዙርያታት ዝዓመመ ውድድር ኣብ ሰዓት 50.99 ኪሎ ሜተር እናተወንጨፈ ንመተሃላለኽቱ በሊጹ ድሕሪ ምዕዋት እዩ ተሸላሚ ወርቂ ማዳልያ ኮይኑ። ኣብዚ 17 ተቐዳደምቲ ኣብ መስርዕ ቅድድም ዝቐረብሉ ውድድር፣ ኢራብ ብዘይካ ካልኣይ ወጺኡ ብሩር ማዳልያ ንዘንጠልጠለ ዩክሬናዊ ዮሃር ዲሚትሪየቭ፣ ተሸላሚ ነሓስ ማዳልያ ንዝኾነ ብራዚላዊ ላውሮ ቻማን ሓዊስካ ንኹሎም ካልኦት መቐዳደምቱ ብውሕዱ ሓደ ዙርያ ደሪቡሎም። ብ11 ለካቲት 1985 ዝተወልደ ወዲ 38 ዓመት ኢራብ፣ ንኔዘርላንድስ ወኪሉ ኣብ ውድድራት ኦሎምፒክ ኣካለ ስንኩላን ሪዮ 2016 ከምኡውን ቶክዮ 2020 ተኻፊሉ። ንሱ ኣብ ውድድር ፓራ ኦሎምፒክስ ሪዮ ኣብ ቅድድም ጽርግያ ወርቂ ማዳልያ፣ ኣብ ፓራ ኦሎምፒክስ ቶክዮ ኣብ ውድድር ክሮኖሜተር ወርቂ ማዳልያ፣ ኣብ ቅድድም ጽርግያ ድማ ነሓስ ማዳልያ ሓፊሱ። ብዘይካዚ ኣብ 2017 ኣብ ፔተርሜስበርግ ኣብ ደቡብ ኣፍሪቃ ኣብ ዝተኻየደ ውድድር ሻምፒዮን ዓለም ኣብ ቅድድም ፓራ ክሮኖሜተር ወርቂ ማዳልያ ኣንጠልጢሉ። ኣብ 2018 ኣብ ማንያንጎ ኢጣልያ ድማ ደጊሙ ሻምፒዮን ውድድር ፓራ ክሮኖሜተር ዓለም ክኸውን ከሎ፣ ኣብ ቅድድም ፓራ ትራክ ነሓስ ማዳልያ፣ ኣብ ውድድር ፓራ ፐርሲት ወይ ከኣ ካብ ኣንጻራዊ ቦታ ተበጊስካ ሕድሕድ እናተሃዳደንካ ኣብ ዝግበር ጸወታ ብተመሳሳሊ ነሓስ ማዳልያ፣ ብድምር ሰለስተ ማዳልያታት ገፊጡ። ኣብ 2019 ኣብ ኤመን ኔዘርላንድስ ኣብ ዝተቓንዐ ውድድር ሻምፒዮን ዓለም፣ ዳዊት ኣብ ፓራ ክሮኖሜተር ብሩር ማዳልያ፣ ኣብ ቅድድም ፓራ ፐርሲት ነሓስ ማዳልያ፣ ኣብ ፓራ ትራክ ነሓስ ማዳልያ ብምውሳድ ኣከታቲሉ ንኻልኣይ ዓመት ኣብ ሓደ ውድድር ሻምፒዮን ዓለም ሰለስተ ማዳልያታት ተኻዕቢቱ። ንሱ ብተወሳኺ ኣብ 2020 ኣብ ሚልተን ካናዳ ኣብ ዝተሰላሰለ ውድድር ሻምፒዮን ዓለም ኣብ ቅድድም ፓራ ትራክ ተሸላሚ ብሩር ማዳልያ ንምዃን በቒዑ። እዚ ኣብ ነፍሲ ወከፍ ዝኣተዎ ውድድር ሻምፒዮን ዓለም ብዘይ ሽልማት ዘይወጽእ ተቐዳዳማይ፣ ኣብ ቅድድም ፓራ ክሮኖሜተር ኣብ 2021 ኣብ ካዚያስ ፖርቹጋል፣ ኣብ 2022 ኣብ ባይካሚዩ ካናዳ ኣከታቲሉ ብምዕዋት ብድምር ን4 ዓመታት ሻምፒዮን ዓለም ኮይኑ። ብዝነበሮ ልዑል ብቕዓት ኣብ መወዳእታ ካልኣይ መፋርቕ ተስዓታት ንቕድድም ብሽክለታ ኤርትራ ከም ዊንቱ ዝቆጻጸሮን ዝቕልሶን ዝነበረ ኢራብ፣ ቀዳም ኣብ ውድድር ማውንቴን ባይክ፣ ንጽባሒቱ ኸኣ ኣብ ውድድር ዳኮርሶ ንዝነበሩ መቐዳድምቱ ብቐጻሊ ዙርያ እናደረበ ብምዕዋት፣ ኣብቲ እዋን ጎብለል ብሽክለታ ኤርትራ ብምዃን ንስሙ ሰማይ ኣዕሪጉ ነይሩ። ኢራብ ፈለማ ናብ ቀዳማይ ዲቪዥን ሓሊፉ ኣብ ዘካየዶ ቅድድም፣ ንብምሉኦም መወዳድርቱ ብዙርያ ብምግላፍ ዝተዓወተ ክኸውን ከሎ፣ ኣብ ሻብዓይ ውድድር መላእ ኣፍሪቃ ዝካፈሉ ተቐዳደምቲ ንምምራጽ ኣብ ዝተኻየደ ውድድር ድማ፣ ኣብ ውሽጢ 25 ዙርያ ንኹሎም መወዳድርቱ ዙርያ ደሪቡ፣ ንመወዳደሪ ሜዳ ንበይኑ ዝበሓተ ትርኑዕ ተቐዳዳማይ እዩ። ኣብ 1998 እውን ትምህርቲ ንምቕሳም ናብ ኢጣልያ ኣብ ዝገሸሉ፣ ተደጋጋሚ ዓወታት ብምምዝጋብ መዛረቢ ጋዜጣታት ኢጣልያ ኮይኑ ነይሩ። ንብሉጽነቱ ንምግላጽ ብደገፍቱ ኢራብ ዝብል ቅጽል ዝተዋህቦ ዳዊት፣ ማልያ ክለብ ሬድስ ለቢሱ ኣብ ውድድር ካልኣይ ከምኡውን ቀዳማይ ዲቪዥን ኣብ ዘሰላስሎም ዝነበረ ቅድድማት ንክልተ ሰለስተ ዝኾኑ ደጋንቱ ሒዙ ዕዉት ናይ ምህዳም ፈተነታት እናካየደ ኣብ 1999 ኣብ ኢጣልያ ክሳብ ዝተርፍ ንመወዳድርቱ እሾኽ ጭቃ ኮይንዎም ዝነበረሉ ፍጻሜታት ኣብ ኣእምሮ ናይቲ እዋን ቤተሰብ ቅድድም ብሽክለታ ዝነበሩ ተዓዘብቲ ተወቒሩ ዝተረፈ ዝኽሪ እዩ። ኣብዚ ዝተጠቕሰ ግዜ ንውድድር ናብ ቬሮና ኢጣልያ ኣብ ዝገሸሉ ክልተ ግዜ ተዓዋቲ ውድድር ክሮኖሜተር ኦሎምፒክስ፣ ኣርባዕተ ግዜ ድማ ሻምፒዮን ቅድድም ክሮኖሜተር ዓለም ዝኾነ ስዊዘርላንዳዊ ፋቢያን ካንሴሬሎ ዕዉት ኣብ ዝኾነሉ ውድድር ክሮኖሜተር ጁኒየር ዓለም መበል 20 ደረጃ ብምሓዝ ንኡድ ውጽኢት ከምጽእ ክኢሉ እዩ። ካብ 2000 ዓመተ ምህረት ንደሓር ኣብ ኔዘርላንድስ ዝነብር ዘሎን ኣብ 2017 ድማ ዜግነት ናይታ ሃገር ዝረኸበን ኢራብ፣ ንዝሓለፈ 10 ዓመታት ማርኮ ፖሎ፣ CCN ከምኡውን ቢት ምስ ዝተባህላ ብUCI ተፈላጥነት ዘለወን ኮንቲኔንታል ክለባት ተጠርኒፉ ተቐዳዲሙ። ከም ኣካል ናይዚ ሱፐር ሻምፒዮን ዓለም ንመበል 90 ግዜኡ ዝተሰላሰለ ሻምፒዮን ቅድድም ብሽክለታ ጽርግያ ዓለም ብቕድሚ ትማሊ ሰንበት 6 ነሓሰ ካብ ከተማ ኤድንብራ ነቒሉ ናብ ከተማ ግላስጎ ብምጓዓዝ 14.3 ኪሎ ሜተር ኣብ ዝርሕቀቱ ዙርያ 10 ግዜ ኮሊሉ 271.1 ኪሎ ሜተር ርሕቀት ኣብ ዝሸፈነሉ ኔዘርላንዳዊ ማቲው ቫን ደር ፓል ንኹሎም መወዳድርቱ ኣላሽ ኣቢሉ ብዘይ ተቓጻጺ ንበይኑ መስመር መዛዘሚ ሽኳ ብምርጋጽ ኣብ ታሪኹ ንፈለማ ግዜ ኣብ መንበር ንግስነት ሻምፒዮን ቅድድም ጽርግያ ዓለም ተቐሚጡ። ኣብዚ ውድድር ሰለስተ ኤርትራውያን ናትናኤል ብርሃነ፣ ሻምፒዮን ቅድድም ጽርግያ ኣፍሪቃ ሄኖክ ሙሉብርሃንን ዳዊት የማነን ዝርከብዎም ካብ 58 ሃገራት ዝተዋጽኡ 195 ተወዳደርቲ ምልክት ሻምፒዮን ዓለም ንዝኾነት ብሕብሪ ቀስተ ደበና ዝወቀበት ጻዕዳ ናይ ክብሪ ማልያ ንምልባስ ብኣቆጻጽራ ኤርትራ ልክዕ ሰዓት 11:40 ቅድሚ ቀትሪ ካብ መስርዕ ቅድድም ተበጊሶም። ድሕሪ ናይ 2 ኪሎ ሜተራት ጉዕዞ ከኣ ትሽዓተ ኣትሌታት ዝሓዘት ጉጅለ ተመስሪታ ኣብ ቅድሚት ንበይና ተፈልየት። እዛ ጉጅለ ብክልተ ንኡሳን ጭፍራታትን ብተቐዳደምቲ ሃገራውያን ጋንታታት ቤልጁም፣ ፈረንሳ፣ ዓባይ ብሪጣንያን ስሎቬንያን ብእትምራሕ ዓባይ ጉጅለን እናተሃድነት ኣብ ውሽጣ ድማ ሕድሕድ እናተበራረየት ናይ ልዕሊ 9 ደቓይቕ ፍልልይ ኣንጸፈት። ኣብ መበል 65 ኪሎ ሜተር ናትናኤል ብርሃነ ምስ ካልኦት ክልተ ተቐዳደምቲ ብሓባር ብምውዳቑ ብዘጋጠሞ መጉዳእቲ ጉዕዞ ኣቋሪጹ ካብ ሜዳ ተኣልዩ። መራሒት ጉጅለ ኣብ ሰዓት 47.5 ኪሎ ሜተር እናተወንጨፈት ኣስታት 80 ኪሎ ሜተር ርሕቀት ምስ ከደት ኣባላት This is Rigid ዝተባህለ ንድሕነት ህዝቢ ዝቃለስ ጉጅለ ምዃኖም ዝገለጹ ተጣበቕቲ ንገዛእ ርእሶም ብጽኑዕ ኮላ ምስ ጽርግያ ብምልጋብ መንገዲ ምዕጻው ንጉዕዘአንን ነቲ ቅድድምን ብሓፈሻ ኣተኣጓጒልዎ። ብሰሪ እዚ ተቓውሞ ድማ እቲ ውድድር ንኣስታት 50 ደቓይቕ ደው ክብል ተቐሲቡ። ሓይሊ ፖሊስ ብዝወሰዶ ስጉምቲ መንገዲ ነጻ ምስ ኮነ ውድድር ቀጺሉ። ዓባይ ጉጅለ ንቐዳመይቲ ጉጅለ ንምርካብ ናህራ ብዕቱብ ብምዝያዳ እቲ ዝነበረ ፍልልይ እናጸበበ ብኡ መጠን ድማ ብርክት ዝበሉ ተቐዳደምቲ ዘርጠብጠብ ክብሉን ካብ ኮረሾም ክወርዱን ተራእዩ። ካብ ከተማ ኤድንብራ ዝነቐለት መራሒት ጭፍራ ናብ ከተማ ግላስጎ ኣብ ዝኣተወትሉ ተፈንቲታቶ ዝነበረት ርሕቀት ጸቢቡ ናብ 4 ደቓይቕን 20 ካልኢታትን ጥራይ ለጠቕ በለ። ተቐዳደምቲ ነቲ ን10 ዙርያታት ዝቕጽል ዝተረፈ 143 ኪሎ ሜተር ጉዕዞ ኣሃዱ ኢሎም ክጅምርዎ እንከለዉ፣ ብዴንማርካውያን እትቕለስ ዝነበረት ፔሎቶን ኣብ ቅድሚት ካብ ዝነበረት ጉጅለ ብ3 ደቓይቕን 44 ካልኢታትን ድሒራ 70 ተወዳደርቲ ጥራይ ሓቒፋ ነበረት። ፍርቂ ጉዕዞ ናይቲ ውድድር ምስ ተቓለለ፣ ዳዊት የማነ ብሽክለታ ኣባላሽዩ ንድሕሪት ድሕሪ ምትራፉ ቅድድሙ ኣቋረጸ። ሄኖክ ሙሉብርሃን እውን ክሳብ መወዳእታ ኣይቀጸለን። ኣብ ዝሰዓቡ ክልተ ዙርያታት፣ እታ ዳሕረወይቲ ጉጅለ ብዝተፈላለየ መጥቃዕታት እናተሓቑነትን እናተሸራረፈትን ተነቢሩላ ዝነበረ ጋግ ናብ 2 ደቓይቕን 14 ካልኢታትን ኣውሪዳቶ። ኣብዚ ህሞት እዚ ከም ተዓዋቲ ቀጠልያ ማልያ ሹካን ኣርባዕተ መድረኻት ዙር ፈረንሳን ቤልጂማዊ ዣስፐር ፊሊፕሰን ከምኡውን ን2 ዓመታት ሻምፒዮን ዓለም ዝኾነ ፈረንሳዊ ጁልያን ኣላፊሊፕን ዝኣመሰሉ ብዙሓት ስሙያት ተወዳደርቲ ግዳያት ናይቲ ዝተፈጥረ ክቱር ናህሪ ኮይኖም ክተርፉ እንከለዉ፣ ን3 ዓመታት ኣከታቲሉ ሻምፒዮን ዓለም ንምዃን ዝበቕዐ ስሎቬካዊ ፒተር ሳጋን ከኣ ጸግዑ ሓዘ። እታ ጉጅለ ናብ 39 ሰባት ጸረየት። 100 ኪሎ ሜተር ምስ ተረፈ፣ ሻምፒዮን ዝሓለፈ ዓመት ቤልጅማዊ ሬምኮ ቬንፖል መጥቃዕቲ ኣካይዱ ድሕሪ ምፍሻሉ፣ ማቲው ቫን ደር ፖል፣ ዴንማርካዊ ማዳስ ፔደርሰን ብግዲኦም ንዕኡ ተኸቲሎም ሓደ ድሕርቲ ሓደ ዘይዕዉት ፈተነ ምምላቕ ገበሩ። ኣሜሪካዊ ኬቪን ቬርመርክ ብሸነኹ ኣብ መሪሕነት ካብ ዝነበረት ጉጅለ ኣምሊጡ ንበይኑ ተዓዝረ። ይኹን እምበር ኣብ መበል 200 ኪሎ ሜተር ማቲው ቫን ደር ፖል ደጊሙ መጥቃዕቲ ፈንዩ። ሓሙሽተ ተቐዳደምቲ ጥራይ ኣሰሩ ኣብ ዝሓዝሉ ኣጋጣሚ ነታ ኣብ ቅድሚት ዝወዓለት ጉጅለ ኣርከባ። ድሕሪ 5 ኪሎ ሜተር ፔለተን ንጉጅለ ቫን ደር ፖል ስለ ዝተጸንበረታ፣ 28 ተወዳደርቲ እናተፈታተኑ ንዝተረፈ ሓሙሽተ ዙርያታት ብሓባር ንምዕማም ገስገሱ። ኣብ ዝሰዓበ ዙርያ ድማ ዓቕሚ ሰብ እታ መራሒት ጉጅለ ብ10 ሰባት ጎዲሉ፣ 18 ተወዳደርቲ ጥራይ ሓዘት። ቅድድም ክዛዘም 55 ኪሎ ሜተር ምስ ተረፎ፣ ኢጣልያዊ ኣልቤርቶ ቤቲዮል ብዝናብ እናተሰነየ ንውልቁ ተፈንጪሉ ብምብራር ናይ 30 ካልኢታት ጋግ ፈጠረ። ሰለስተ ዙርያታት ወይ ከኣ ኣስታት 42 ኪሎ ሜተር ኣብ ዝተረፈሉ ድማ፣ ምስታ ንሓሙሽተ ተቐዳደምቲ ዎት ቫን ኦርት፣ ቤኖት፣ ቫን ደር ፖል፣ ቦጋካርን ፔደርሰንን ሒዛ ትስዕቦ ዝነበረት ካልኣይቲ ጉጅለ ዝደኮኖ ፍልልይ ግዜ ናብ 40 ካልኢታት ኣርሓቦ። እዛ ጉጅለ እዚኣ ፈለማ ንቤትዮል ምህዳን ሓዲጋ ነንሓድሕዳ ብምጥማታ ድሕሪ 7 ኪሎ ሜተር እቲ ዝተረፈ ሃጓፍ ግዜ ናብ 50 ካልኢታት ዓብዩ እኳ እንተነበረ፣ ኣብ ናይ መወዳእታ ክልተ ዙርያታት ድሕሪ ዘካየደቶ ጻዕሪ ግን ናብ 24 ካልኢታት ነቑልቁል ተነቑተ። 27 ኪሎ ሜተር ምስ ተረፈ፣ ቫን ደር ፖል ምስኡ ንዝነበሩ ሰለስተ ጽርድታቱ በቲኹ ናብ ቤትዮል ኣማዕደወ። ብኡ ንብኡ ብቕጽበት ኣርኪቡ ሓሊፉ ብምኻድ ድማ ናብ ዓወት ገጹ ኣንቃረረ። ንሱ ድሕሪ 5 ኪሎ ሜተራት ወይ ከኣ 17 ኪሎ ሜተራት ምስ ተረፎ ኣብ መጥወዪ ኩርናዕ ሸተት ኢሉ ወዲቑ እኳ እንተነበረ፣ ግዜ ከይበልዐ ሓመዱ ነጊፉ ድሕሪ ምትስኡ ግን መወዳድርቱ ከየርከብዎ መንገዱ ቀጸለ። ብዘስደምም ኣራግጻ ከኣ ንቕድሚት እናተሓንበበ ፍጥነቱ እምበረ መጠን ኣዕሪጉ፣ ንትኩር ሃድን መቐናቕንቱ ኣበርዒኑ፣ ንተጻያቱ ብነዊሕ ርሕቀት ራሕሪሑ፣ ከም ምልክት ዓወቱ ንክልቲኤን መመልከቲቶ የእዳዉ ብማዕረ ንላዕሊ እናወጣወጠ መፈጸምታ ሕንጻጽ ሰጊሩ። ነቲ ዝተመደበ ርሕቀት ንምዕማም 6 ሰዓታትን 7 ደቓይቕን 27 ካልኢታትን ዝሓተተ ቫንደርፖል ኣብ ሰዓት ብገምጋም 44.267 ኪሎ ሜተር ተጓዒዙ። ፍረ ዓስቡ ኸኣ ብወርቂ ማዳልያን ማልያ ቀስተ ደበናን ክምዕርግ እንከሎ፣ 900 ነጥቢ UCI ከኣ ደሊቡ። ካብ ቫንደርፖል ብ1 ደቂቕን 37 ካልኢታትን ደንጉዩ ዝመጸ ቤልጂማዊ ዉት ቫን ኣርት ብብሩር ማዳልያ ብድሕሪ 1 ደቂቕን 45 ካልኢታትን ንማድ ፔደርሰን ብሽኳ ስዒሩ ሳልሳይ ኮይኑ ዝኣተወ ስሎቬንያዊ ታደይ ቦጋካር ድማ ብነሓስ ማዳልያ ወቂቦም። ነዚ ውድድር 51 ተቐዳደምቲ ጥራይ እዮም ብግቡእ ፈጺሞሞ። ድሕሪ 1985 ናይ ፈለማ ኔዘርላንዳዊ ሻምፕዮን ዓለም ውድድር ጽርግያ ንምዃን ዝበቕዐ ቫንደርፖል፣ ኣብ ወርሒ ለካቲት ናይዚ ዓመት እዚ እውን ሻምፕዮን ዓለም ውድድር ሳይክሎክሮስ ኮይኑ ብምንባሩ፣ ኣብ ሓደ ዓመት ኣብዚ ክልተ ዓውድታት ብሽክለታ ናይ ሻምፕዮን ክብሪ ዝተላበሰ ናይ መጀመርያ ተቐዳዳማይ ክኸውን ክኢሉ። እዚ ወዲ 28 ዓመት ኣትሌት ጉዕዞኡ ድሕሪ ምፍጻሙ ኣብ ዝሃቦ ቃል፣ እዚ ምናልባት ንዓይ ኣብ ውድድር ጽርግያ እቲ ዝዓበየ ዓወት ክኸውን ይኽእል እዩ። ንሓደ ዓመት ሙሉእ ማልያ ቀስተ ደበና ለቢሰ ንኽቀዳደም ዋላ ንኽሓስቦ እውን የሸግረኒ እዩ ብምባል በቲ ንምእማኑ ዝተጸገመ ዓወቱ ሓጎሱ ገሊጹ። ቫንደርፖል ኣብዚ ዓመት እዚ ኣብ ክልተ ካብቶም ሓሙሽተ ብሞኒመንት ዝፍለጡ ዓበይቲ ውድድራት ክላሲክ ዓለም ሚላኖ ሳኔርሞን ፓሪ ሮቤን እውን ቀዳማይ ብምውጻእ ዓወት ተጎናጺፉ እዩ። ኣብዚ ናይዚ ዓመት ውድድር ሻምፕዮን ዓለም ኤርትራ ኣብ ቅድድም ጽርግያ ምድብ ሲኒየር ካብ ዝኾነ ይኹን እዋን ንላዕሊ ዝበዝሑ ማለት ሸውዓተ ተቐዳደምቲ እያ ከተሰልፍ ዝግባእ ነይሩ። እቲ ሽዱሽተ ቦታታት እታ ሃገር ኣብ ወርሒ ሰነ ናይዚ ዓመት እዚ ኣብ መሳልል UCI ካብ መበል 11 ክሳብ መበል 20 ንዘሎ ደረጃ ዝሓዛ 10 ሃገራት ነፍሲ ወከፈን ሽዱሽተ ተቐዳደምቲ ንኸሰልፋ ስለ ዝፍቀደለን እሞ ድማ ኣብቲ እዋን መበል 18 ተርታ ተሰሪዓ ብምንባራ ዝረኸበቶ መሰል ክኸውን ከሎ፣ እቲ ሻብዓይ ድማ ብመንገዲ ሻምፕዮን ኣፍሪቃ ሄኖክ ሙሉብርሃን ኣብ ኢዳ ዘእተወቶ እዩ። ይኹን ደኣ እምበር ንጹር ብዘይኮነ ሕልኽላኽ ዝመልኦ ጉዳይ ከምኡውን ብዙሕ ሕቶታት ብዘለዓዕል መንገዲ ኣብዚ ውድድር ብሰለስተ ስፖርተኛታት ናትናኤል ብርሃነ፣ ዳዊት የማነን ሄኖክ ሙሉብርሃንን ጥራይ እያ ተወኪላ። ኣብዚ ውድድር ክኣትዉ ተሓርዮም ዝነበሩ ኦሎምፒካውያን መርሃዊ ቅዱስን ኣማኑኤል ገብረእግዚኣብሄርን ከምኡውን ተቐዳደምቲ ናትናኤል ተስፋጽዮንን ቢንያም ግርማይን ግን ኣይተኸፈሉን። GCN ሬሲንግ ብረቡዕ 2 ነሓሰ ከም ጸብጸቦን ንሕና ድማ ነዚ ዓቢ ማዕከን ዜና ብሽክለታ ብምጥቃስ ኣብ ዜና ከም ዘቃላሕናዮን እዞም ደረጃ ወርልድ ቱር ዝነጥፉ ኣርባዕተ ተቐዳደምቲ ኣብ መበል 90 ውድድር ሻምፕዮን ቅድድም ብሽክለታ ጽርግያ ዓለም ዝገብርዎ ተሳትፎ ኣብ ሓደጋ ዝወደቐሉ ምኽንያት ናብ ዓባይ ብሪጣንያ ከእትዎም ዝኽእል ቪዛ ክረኽቡ ብዘይምኽኣሎም እዩ። ነዚ ብGCN ሬሲንግ ዝተዘርግሐ ዜና መርሃዊ ቅዱስ እውን ኣብ ናይ ትዊተር ማህደሩ ኣተኩሮ ኣህጉራዊ ማሕበር ቅድድም ብሽክለታ ዓለምን ኣዳለውቲ ናይቲ ውድድርን ብምጥላብ ወይ ከኣ ታግ ብምግባር ነቲ ዜና ናብ ሰዓብቱ ኣካፊልዎ ወይ ከኣ ሸር ገይርዎ እዩ። እዚ ይኹን ደኣ እምበር መርሃዊ ንጽባሒቱ ምስዛ ማዕከን ዜና ኣብ ዝገበሮ ቃለ መጠይቕ በንጻር እዚ ቪዛ ክወሃቦም ከም ዘይሓተቱ እዩ ሓቢሩ። ንሱ ኣዳለውቲ ናይቲ ውድድር ንቪዛ ንምምልካት ሰለስተ ኣማራጺታት ከም ዝሃብዎም፣ እቲ ቀዳማይ 15 መዓልታት ዝወስድ ብነጻ፣ እቲ ካልኣይ ኣብ 5 መዓልታት ዝሳለጥ ብ250 ፓውንድ፣ እቲ ሳልሳይ ድማ ልዑል ቀዳምነት ዝወሃቦ ኣብ 24 ሰዓታት ዝሳለጥን 956 ፓውንድ ዝኽፈሎን እዩ። መርሃዊ ቅድሚ ገለ ዓመታት ብኤምባሲ ዓባይ ብሪጣንያ ክልተ ግዜ ተነጺጉ ብምንባሩ፣ ከምኡውን ብጋንትኡ ዝተሰርዓሉ መደባት ቅድድም ብሽክለታ ኣብ ግምት ብምእታውን ንሱ ይኹን ኣማኑኤልን ናትናኤል ተስፋጽዮንን ፓስፖርቶም ንስታት 15 መዓልታት ንኽተሓዝ ስለ ዘይደለዩ፣ ነቲ ኣብ 24 ሰዓታት ዝሳለጥ ሳልሳይ ኣማራጺ ክወስዱ ከም ዝሓረዩ፣ እንተኾነ ግን ኣብ ሃገራት ኤውሮጳ ኮይኖም ነዚ ኣማራጺ እዚ ኣብ ስርዓተ ኮምፒውተር ወይ ከኣ ሲስተም ክረኽብዎ ከም ዘይከኣሉን ብሰንኩ ድማ ኣብ እዋኑ ከመልክቱ ከም ዘይከኣሉን ኣነጺሩ። ኣብዚ ዝለዓል ሕቶ ግን መርሃዊ ናብ ግላስጎ ስኮትላንድ ንምእታው ቪዛ እንተ ደኣ ዘይሓቲቱ ንምንታይ እዩ ነቲ ብGCN ሬሲንግ ዝተዘርግሐ ቪዛ ከም እተኸልከሉ ዝገልጽ ዜና ዘይቅኑዕ ዜና ክነሱ ኣብ ማህደሩ ክልጥፎ መሪጹ ዝብል እዩ። ቤተሰብ ቅድድም ብሽክለታ ኤርትራ ኮነ ዓለም ነዚ ዜና እዚ ምርኩስ ብምግባር ቁጥዖም ክገልጹ እንከለዉኸ ንምንታይ ቅኑዕ ሓበሬታ ሂቡ ከተሃዳድኦም ዘይፈተነ? ብዙሓት ዘልዕልዎ ዘለዉ ሕቶ እዩ። ንኣማኑኤል ገብረእግዚኣብሄርን ናትናኤል ተስፋጽዮንን ሓቒፋ ትርከብ ወርልድ ቱር ቲም ሊድል ትሬክ ንGCN ከም ዘመልከተቶ፣ ኣማኑኤል ከምዚ መርሃዊ ድሒሩ ዝገለጾ ተመሳሳሊ ሽግር ዝገጠሞ ክኸውን ከሎ፣ ናትናኤል ግን ካብ መጉዳእቱ ክሓዊ ብዘይምኽኣሉ ኣቐዲሙ'ዩ ተስፋ ኣቑሪጹ። ኣብዚ እውን ዝለዓል ሕቶ፣ ናትናኤል ብኻልእ ተጻዋታይ ምእንታን ክትካእ፣ ብዛዕባ እዚ ማህረምቱ ንሃገራዊ ፈደረሽን ቅድድም ብሽክለታ ኤርትራ ብእዋኑ ሓቢሩ ዶ? እዚ መጉዳእቲ እዚ እቲ ኣብ ወርሒ ሰነ ኣብ ውድድር ሻምፒዮን ኤርትራ ተሰኪምዎ ዝነበረ ማህረምቲ ብርኪ ድዩ ዋላ ካልእ ሓድሽ? ፈደረሽንከ ብዛዕባ ናትናኤል ኣብ እዋኑ ሓበሬታ ረኺቡ እንተ ደኣ ኮይኑ፣ መተካእታ ተቐዳዳማይ ከእቱ ጻዕርታት ኣካይዱ ዶ? ዓመት ሙሉእ ጻዕርን ረሃጽን ተቐዳደምቲ ዝፈሰሶ ኣርባዕተ ሕዛእታት ተሳትፎ ዋንጫ ዓለም ብሓንካስ ምኽንያታት ከንቱ ክበርስ እንከሎ፣ ተራ ፈደረሽንን ኮሚሽን ስፖርትን እንታይ ነይሩ? ነቲ ጸገም ንምፍታሕ ዝተወስደ ስጉምታትከ ነይሩ ዶ? ንቢንያም ግርማይ ብዝምልከት ድማ ብመሰረት GCN ሬሲንግ ካብ ወኪሉ ረኺበዮ ዝበለቶ ሓበሬታ፣ እቲ ተቐዳዳማይ ክሳብ ረቡዕ ወይ ድማ እቲ ውድድር ንኽቀናዕ ኣርባዕተ መዓልታት ክሳብ ዝተርፎ ቪዛ ኣይረኸበን ነይሩ። ጋዜጠኛ ዘ ጋርዲያን ጀረሚ ዊትል ብወገኑ፣ ቤት ጽሕፈት ውሽጣዊ ጉዳይ ብሪጣንያ ሓሙስ ንግሆ ንወከልቲ ቢንያም ግርማይ ደዊሉ፣ ቢንያም ቪዛ ተፈቒድሉ ከም ዘሎ ከም ዘፍለጦም ገሊጹ። ኣብ ኣፉን ዕርበቱን እዩ ዝኸውን ዘሎ ማለት እዩ። መርሃዊ ንGCN ከም ዝበሎ፣ ቢንያም ባሕቲ ሰነ ቪዛ ሓቲቱ ዝተነጽገ ክኸውን ከሎ፣ ብ23 ሓምለ ድማ ኣብ ቤልጁም ናብ ዝርከብ ኤምባሲ ብሪጣንያ ቀሪቡ ደጊሙ ናይ ቪዛ ሕቶ ኣቕሪቡ። ዓለም ለኻዊ ውራይ ስፖርት የንጊድካ ንተሳተፍቲ ቪዛ ክትክልክል ግቡእ ድዩ? እሞ ድማ ንሓደ ኣብ ዓበይቲ መድረኻት ዓለም ዝተዓወተን ኣብቲ ውድድር ከኣ ንኽዕወት ልዑል ተኽእሎ ዘለዎን ጾር ሓላፍነት ሓደ ኣህጉር ዝተሰከመን ተቐዳዳማይ። GCN ብረቡዕ 2 ነሓሰ ቢንያምን ብጾቱን ቪዛ ከም እተኸልከሉ ድሕሪ ምግዋሓ፣ ክለብ ኣንተርማርሼ ዋንቲ ጎበክ ማተርዮ ድሕሪ ሒደት ሰዓታት ቢንያም እቲ ብ29 ሓምለ ኣብ እስጳኛ ኣብ ውድድር ክላሲክ ዶንስቲያ ሳን ሰባስቲያን ዘጓነፎ መውደቕቲ ክሓዊ ስለ ዘይከኣለ ካብ ውድድር ዋንጫ ዓለም ከም ዝሰሓበ መግለጺ ኣውጺኣ ነይራ። ይኹን እምበር እዛ ጋንታ ኣብቲ እዚ ሓደጋ መውደቕቲ ዘጋጠመሉ ምሸት ኣብ ትዊተር ኣብ ዝለጠፈቶ መልእኽቲ፣ ቢንያም መንቃዕቲ ዓጽሚ ይኹን ከቢድ መጉዳእቲ ስለ ዘየጋጠሞ ካብ ሆስፒታል ከም እተፋነወ ሓቢራ ብምንባራ፣ ዘይንጹርነት ናይዚ ጉዳይ እዚ ንብዙሓት ሰባት ሕቶታት ከለዓዕሉ ደሪኽዎም እዩ። በዚ ኮይኑ በቲ ጠንቂ ናይዚ ኣብዚ ሻምፒዮን ዓለም ዘጋጠመ ጸገም ጽጹይ መጽናዕቲ ተኻይድሉ ክልለን ንመጻኢ ድማ ተመሳሳሊ ጉድለት ተፈጢሩ ወርቃዊ ዕድላት ንኸይክሰርን ኣብዚ ጉዳይ ዝዋስኡ ኩሎም ኣካላት ሸለልትነት ኣወጊዶም ዕቱብ ዕዮ ክሰርሑ ይግባእ። ኣብዚ ዝሓለፈ ወርሒ ሓምለ ካብ ክለብ ኤሪቴል ናብ ቱርካዊት ኮንቲነንታል ክለብ ቤይዞክ በለዲሲ ዝተሰጋገረ ኤርትራዊ ተቐዳዳማይ ጴጥሮስ መንግስ ማልያ ሓዳስ ጋንትኡ ለቢሱ ኣብ ዘቃንዖ ቦኽሪ ናይ ዙር ውድድር ክልተ ማልያታት ኣብ ከብሒ ኣእትዩ። ጴጥሮስ ኣብዚ ካብ ሰሉስ ባሕቲ ክሳብ ቀዳም 5 ነሓሰ ኣብ ቱርኪ ዝተኻየደ መበል 100 ዝኽሪ ዙር ሪፐብሊክ ንኹሎም መወዳድርቱ በሊጹ ጎብለል ናይቲ ዙር ብምዃን እዩ ንብጫ ማልያ ሓፈሻዊ ግዜን ንጻዕዳ ማልያ ብሉጽ መንእሰይን ብድርብ ለቢሱ። ጴጥሮስ ነቲ ኣብ ጎኒ ወዲ ሃገሩን ወዲ ጋንቱን ናትናኤል ብርሃነ ኮይኑ ዘካየዶ ሓሙሽተ መድረኻትን ልዕሊ 780 ኪሎ ሜተርን ዝሸፈነ ዙር ንኽፍጽሞ 19 ሰዓታት 21 ደቓይቕን 40 ካልኢታትን ወሲድሉ። እዚ ወዲ 21 ዓመት ተቐዳዳማይ ኣብ ቀዳማይ መድረኽ ናይዚ ብUCI ብ2.2 ደረጃ ዝተዓየረ ዙር ብጫ ማልያ ካብ ዝለበሰ ቱርካዊ ኣህመድ ኦርከን ብ17 ካልኢታት ድሒሩ መበል 15 ተርታ ተሰሪዑ ዝነበረ ክኸውን ከሎ፣ ኣብ ካልኣይ መድረኽ ደረጅኡ ናብ ታሽዓይ፣ ኣብ ሳልሳይን ራብዓይን መድረኻት ድማ ናብ ሓምሻይ ተርታ ኣመሓይሹ ናብ ሓምሻይን ዛዛምን መድረኽ ቀሪቡ። ኣብዚ ናይ መወዳእታ መድረኽ ከኣ ንካዛኪስታናዊ ዳኒል ሞርኬን ብኣርባዕተ ካልኢታት ስዒቡ ንመቐናቕንቱ ብነዊሕ ራሕሪሑ ካልኣይ ተርታ ሒዙ ድሕሪ ምእታዉ ተነጺፍሉ ንዝነበረ 17 ካልኢታት ኣሕውዩ ኣርሓ መበል 100 ዝኽሪ ዙር ሪፓብሊክ ንምዃን በቒዑ። በዚ ውጽኢት ተደሪኹ ድማ እዚ ትስፉው ተቐዳዳማይ ንዕኡ ጋንቱን ሃገሩን ብሓፈሻ 40 ነጥብታት UCI ከሲቡ። ኣብ ወርሒ ሰነ ናይዚ ዓመት እዚ ኣብ ከተማ ኣስመራ ኣብ ዝተሳለጠ ሻምፒዮን ውድድር ጽርግያ ኤርትራ ምስ ተዓዋቲ ናይቲ ዕለት ዓወት ኣማን ኣብ መፈጸምታ ሃዲሙ ካልኣይ ደረጃ ሒዙ ናብ ፖድየም ዝደየበ ጴጥሮስ፣ ኣብ ዙር ካልኣይ ተርታ ንዝሓዘ ቱርካዊ ሳሙኤል ቡሉት ብ3 ደቓይቕን 3 ካልኢታትን ኣብዚ ትረፍ ክብሎ እንከሎ፣ ሳልሳይ ተርታ ንዝተሰርዐ ዳኒል ሙርኪን ከኣ ብተወሳኺ 31 ካልኢታት ጠንጢንዎ። ክለብ ቤርኮዝ በሌዲሲ ብዘይካዚ ብመንገዲ ጴጥሮስ መንግስ ዝረኸበቶ ተውላ ዓወታት፣ ብጸፍሒ ጋንታታት ንዝተኻየደ ቅልስ እውን ባዕላ ስለ ዝተዓወተትሉ ብሰለስተ ክብርታት ማሚቓ እያ ወጺኣ። ኣብ 2021 ኣብ ቤልጅም ኣብ ዝተኻየደ ናይ ትሕቲ 23 ዓመት ውድድር ጽርግያ ሻምፒዮን ዓለም፣ ቢንያም ግርማይ ካልኣይ ደረጃ ሒዙ ተሸላሚ ብሩር ማዳልያ ክኸውን ኣበርክቶ ካብ ዝገበሩ ኤርትራውያን ተቐዳደምቲ ሓደ ዝኾነ ጴጥሮስ፣ ውልዶ ተቐዳዳማይ ብምዃኑ በዚ ሒዝዎ ዘሎ ብሉጽ ኣቃውማ እንተዳ ቀጺሉ፣ ካብ ካልኦት ኣብ ዝለዓለ ደረጃ ዝነጥፉ ዓበይቲ ክለባት ቅድድም ብሽክለታ ጻውዒት ክመጾ ምዃኑ ኣየጠራጥረን። ሓለቓ ጋንታ ክለብ ቤይኮዝ ቤሌዲሲ ናትናኤል ብርሃነ ብወገኑ ኣብ ካልኣይ መድረኽ ናይ ዙር ካልኣይ ደረጃ ተሰሪዑ ቅድድሙ ዝዛዘመ ክኸውን ከሎ፣ ምእንታን ኣብቲ ብቕድሚ ትማሊ ሰንበት ኣብ ግላስጎ ስኮትላንድ ዝተኻየደ ውድድር ሻምፒዮን ዓለም ክካፈል ግን ኣብ ራብዓይን ሓሙሻይን መድረኻት ኣብ መስርዕ ቅድድም ኣይተረኽበን። ክቡራት ተኸታተልትና፣ ንሎሚ ተዳልዩ ዝነበረ ትሕዝቶና ተዛዚሙ ኣሎ። ኣብ ዝቕጽል ሰሙን ክሳብ ንራኸብ ንኹልና ሰላምን ጥዕናን።